سلامن ጥዕናን ኣብ ዘለኽሞ ኩሉ ኩርናዓት ዓለም ይምነየልኹም ሎሚ እውን ብዝገርም ትምህርቲ ተራኺብና ኣለና ኣብ ናይ ሎሚ ትምህርትና ኣቓልቦ ሳይንቲስት ዓለም እናሰሓበ ብዛዕባ ዝመጸ ኣዝዩ ዘገርም ቅመም ክንርኢ ኢና እዚ ቅመም ዝህበና ብዙሓት ናይ ጥዕና ረብሓታትን ባህሪ ሕክምናን ኣብ ሳይንስን መጽናዕታትን ተመርኲስና ክንሪኦ ኢና ኣብ መወዳእታ ድማ ነዞም ናይ ጥዕና በረከታት ንምርካብ እዚ ቀመም ክንጥቀመሉ ንኽእል ክልተ ቀለልቲ መንገድታት ክንርኢ ኢና ብብዙሕ ኣኽብሮትን ትሕትናን ነቲ ትምህርቲ ላይክ ምግባር ኣይትረስዑ ናይኹም ላይክ እቲ ትምህርቲ ናብ ብዙሕ ሰብ ንኽበጽሕን ንኽመሃረሉን ይገብር እቲ ናይ ዩቲዩብ ኣልጎሪዝም ብምድጋፍ ብቕንዕና ነዚ ቪድዮ ላይክ ምግባር ጀምሩ ነቲ ትምህርቲ ንኻልኦት ብምክፋል ሼር ብምግባር ድማ ኣብ ገዝኦም ኮይኖም ናይ ርእሶምን ናይ ስድራ ቤቶምን ጥዕና ብዘይ ምንም ወጻኢ ክሕልውን ሓግዞም ንቻናለይ ሓደሽቲ ዝኾንኩም ሰባት ዶክተር ማይና ይበሃል ቻናለይ ሰብስክራይብ ብምግባር ኣብ ጥቓ ዘላ ናይ ደወል ምልክት ሓንሳብ ብምጥዋቕ ብዝልእኹም ትምህርትታት ናይ ርእስኹምን ናይ ስድራ ቤትኹምን ጥዕና ሓለዉ እዚ ቅመም ኮመን ብእንግሊዝኛ ተባሂሉ ዝጽዋዕ ዓይነት ቅመም እዩ እዚ ቀመም ብትግርኛ ኮመን ዝብል ስም እዩ ዘለዎ ካብዚ ስም እዚ ዝተፈለየ ካልእ ስም እንተሃሊዎ ካልኦት ሰባት ብቐሊሉ ነዚ ቅመም ክረኽብዎ ስለ ዝሕግዝ ኣብ ኮሜንት ንኽተቐምጡለይ ብትሕትና ሓትት ከምኡን ካብ ዝህበና ረብሓታት ሓደ ድማ ብዙሓት መጽናዕትታት ዝስማዕምዑሉ ምስ ስርዓተ ምሕቓቕ ምግቢ ዘለዎ ኣዝዩ ዘገርም ረብሓ ወይ ብቕዓት እዩ ምስ ስርዓተ ምሕቓቕ ምግቢ ዝተፈላለዩ ጸገማት ዘለኩም ወይ ድማ ምግቢ ድሕሪ ምምጋብኩም ከብዲ ምኽፋእ ወይ ድማ ምንፋሕ ናይ ጋዝ ጸገም ቁርፀት ከብዲ ድርቀት ከምኡ እውን ተመሳሰልቲ ጸገማት ዘለኩም ሰባት ከምኡን ሎሚ ብዝጠቕሶ መንገዲ እንተተጠቒምኩምሉ ክሕግዘኩም ይኽእል እዩ እዚ ረብሓ እዚ ብዘርእዮም ክልተ ቀንዲ መንገድታት እዮም እቲ ቀዳማይ ምስ ስርዓተ ምሕቓቕ ምግቢ ዝሳተፉ ኬሚካላትን ኢንዛይማትን ፍርያቶምን ምንቅስቓሶምን ክብ ምባል እዩ ንኣብነት ብጎቢጣ ኣቢሉ ዝፈረየ ናይ ባይል ወይ ድማ ናይ መረር ፈሳሲ ምንቅስቓስን ፍርያትን ብምቅልጣፍ ሰውነትና እንምገቦም ምግብታት ፋት ወይ ድማ ስብሒ ዘለዉ ምግብታት ብዝግባእ ክሓቅቕ ይሕግዝ ካብኡ ብተወሳኺ ድማ ብስብሒ ዝመኩ ፋት ሶሉብል ዝኾኑ ቫይታሚናት ብቐንዱ ቫይታሚን ኢ ቫይታሚን ዲ ቫይታሚን ኤ ከምኡ እውን ቫይታሚን ከ ሰብነትና ካብ ዝተመገብናዮ ምግብታት ክመጦም ኣብዞርፍ ክገብሮም ይሕግዝ ካልእ ድማ ኮመን ኣብ ውሽጢ ሰብነትና ሓይሊ ኣብ ዘፍርየሉ እዋን ቀጥታዊ ተሳትፎ ዝገብር ቫይታሚናትን ሚነራላትን ብዝለዓለ መጠን ሒዙ ይርከብ ቫይታሚን ቢ ኮምፕሌክስ ተባሂሎም ዝጽውዑ ቫይታሚናት ብጽቡቕ መጠን ኣብ ውሽጢ ሒዙ ኣሎ እዞም ቫይታሚናት እዚኦም ሰብነትና ኤቲፒ ኣብ ዘፍርየሉ እዋን ቀጥታዊ ተሳትፎ ዘለዎም ቫይታሚናት እዮም ካልኣይ ድማ ማግኒዥየም ብዝለዓለ መጠን ሒዙ ይርከብ ማግኒዥየም ኣብ ውሽጢ መሓዙ ስርዓተ ምሕቓቕ ምግቢ ብምቅልጣፍ እኹል ሓይሊ ካብ ምርካብ ብተወሳኺ ድርቀት ከብዲ ብብቕዓት ክንከላኸልን ክነወግድን ይሕግዘና ሳልሳይ ድማ ብዝለዓለ መጠን ናይ ብረት ወይ ድማ ኣይረን መኽዘን ኣለዎ እዞም ቫይታሚናትን ሚነራላትን ኣብ ውሽጢ መሓዙ ስርዓተ ምሕቓቕ ምግቢ ሃቀላጥፍን ከማሓይሽን ገይርዎ እዩ እዚ ድማ ኣብ መዓልታዊ ንጥፈታትና ናይ ሓይሊ ፍርያት ብርትዕን ተመሳሰልቲ መስርሕታትን ኣወንታዊ ተሳትፎ ክህልዎ ይገብር ካልኣይ ድማ ኣብ ደምና ዝርከብ ናይ ኮሌስትሮል ምንቅስቓሳትን መጠንን ኣብ ልዕሊኡ ኣወንታዊ ጽልዋታትን ክገብር ይኽእል እዩ ነዞም ኣወንታዊ ጽልዋታት ድማ በዘምስዕዎ ክልተ መንገድታት ይገብሮም ቀዳማይ ኣብ ደምና ዝንቀሳቐሱ ኦክሳዳይዝድ ዝኾኑ ማለት ኤልዲኤል ተባሂሎም ዝጽውዑ ኮሌስትሮላት ብኦክሳይዴሽን ዝበሃል ኬሚካላዊ ለውጢ ናብ ስሞል ዴንስ ዝተቐየሩ ነዞም ስሞል ዴንስ ዝበሃሉ ኮሌስትሮል ኣብ ደምና ዘለዉ ምንቅስቓሳትን መጠንን ናይ ምውራድ ዓቕምን ብቕዓትን ኣለዎም ስሞል ዴንስ ዝበሃሉ ኮሌስትሮላት ንጥዕናና ሓደገኛታት ዝኾኑ ዓይነት ኮሌስትሮል እዮም
ሰውነትና ብጉብጥ ኣቢሎም ነዞም ኮለስትሮላት ክቋፀሮም ወይ መጠኖም ክቕንስ ዓቕሙ ድኹም እዩ ዜሮ እዩ ክበሃል ይከኣል። ስሞል ቬንስ ኮለስትሮላት ኣብ ደምና ብቐሊሉ ናይ ምልጋብ ደም ናይ ምዕጋት ዓቕሚ ኣለዎም። ምስኡ ተታሒዙ ድማ ጥዕና ልብን ሓንጎልን ክዘርጉ ይኽእሉ እዮም። ከምዚኦም ዓይነት ኦክሳይዳይዝድ ዝኾኑ ኮለስትሮላት ምንቅስቓሶም ንምንካይ ከምኡን ክሕግዝ ይኽእል እዩ። ራብዓይ ድማ ከምኡን ዝለዓለ ፀረ ባክቴርያን ፀረ ሕብጠትን ወይ ድማ ኣንቲ ኢንፍላማቶሪ ባህሪ ኣለዎ። ብፍላይ ኣብ መዓንጣን ተመሳሰልቲ ናይ ሰብነትና ክፍልታትን ጥዑያት ዘይኮኑ ባክቴርያታት ናይ ምፍራይ ናይ ምዕባይ ዕድሎም ናይ ምቁራፅ ዓቕሚ ኣለዎ። እዚ ድማ ነቶም ጥዑያት ባክቴርያታት ወይ ድማ ማይክሮባዮምስ ዕብየቶምን ምፍራዮምን ኣስተዋፅኦ ይገብር። እዞም ጥዑያት ባክቴርያታት ኣብ መዓናጡና ምውሳኾም ስርዓተ ምሕቃቅ ምግቢ ካብ ምቅልጣፍ ብተወሳኺ ካልእ ብዙሕ ረብሓታት ይህቡና እዮም። ከምኡን ኣንቲ ኦክሲዳንት ባህሪ ዘለዎም ፍላቮናይድ ዝበሃሉ ኬሚካላት ሒዙ ብምርካብ ፀረ ሕብጠት ባህሪ ካብ ምሃብ ተወሳኺ ኣብ ሰብነትና ዝፍጠሩ ፍሪ ራዲካል ዝበሃሉ ጎዳእቲ ሞለኪላት ከስዕብዎ ዝኽእሉ ጉድኣታት ብምቁራፅ ብምንካይን ጥዕናና ይሕሉን የማሓይሽን። ከምኡን ካብዞም ዝተጠቐሱ ቫይታሚናትን ሚነራላትን ብተወሳኺ ዝለዓለ ቫይታሚን ኢ ካብ ሒዞም ዘለው ቅመማት ሓደ ኮይኑ ቀዳማይ ቦታ ይሕዝ። ነዞም ዝተጠቐሱ ረብሓታት ካብ ከምኡን ንምርካብ በዚ ዝስዕብ መንገዲ ክንጥቀመሉ ንኽእል ኢና። ሓደ መጀመርታ ሓደ ብርጭቆ ማይ ምፍላሕ፣ 2 ማይ ምስ ፈልሐ ካብ ሓዊ ምውራድ፣ 3 ሓደ ናይ ሻሂ ማንካ ናይ ካሙን ፍረ ወሲድኻ ምሕፃብ፣ 4 ነቲ ዝተሓፀበ ሓደ ናይ ሻሂ ማንካ ኮሙን ኣብ ዝፈልሐ ማይ ምእታው፣ 5 ነቲ ማይ ከዲንኻ ሓዲሩ ክሳብ ፅባሕ ምፅባይ፣ 6 ንፅባሒትኡ ንግሆ ነቲ ማይ ምፅላል፣ 7 ቁርሲ ቅድሚ ምብላዕኻ 30 ደቂቃ ቀዲምካ ምስታይ፣ 8 ዕላማና ኣብ ከባቢ ከብዲ ዘሎ ሰብሒ ንምቕላጥ እንተኾይኑ ፍርቂ ለሚን ወሲድኻ ኣብቲ ማይ ብምፅማቕ ምጥቃም ይከኣል እዩ። በዚ መንገዲ እዚ ብምጥቃም ነዞም ዝተጠቐሱ ረብሓታት ንሰብነትና ክንህቦ ንኽእል ኢና። ኣብ ዝቕፅል ብኻሊእ ትምህርቲ ክሳዕ ንራኸብ። ሰላም ኩኑ። ነቲ ትምህርቲ ንኻልኦት ምልኣኽ ሼር ምግባር ኣይትረስዑ ባይ